በዚ ናይዞም ህፃውንቲ ኣርእስቲ ብምቕፃል ሓንቲ ቃል ዝበልዋ ነይራ ዝማረኸትኒ። እንታይ ኢሎም መስለኩም? "Let's tell you about Jesus" ኣይበሉ። እንታይ ኢሎም? "Let's tell you about my Jesus." ኣነ ከዓ ሎሚ ንግሆ ብዛዕባ ማይ ጂዘስ ክነግረኩም እየ መፅየ ዘለኹ። መጀመርያ እሞ ስለ ብጸሎት ርእስና ነድንን ሽዑ ንዛረብ ኢና። ሰማይን ምድርን ኣብኡ ዘሎ ኩሉ ዝፈጠረካ እግዚኣብሔር ጎይታ ሰራዊት ነመስግነካ ኣለና። ብርግጽ ናትና የሱስ ስለ ዝኾንካ በዚ ተመስገን። በዛ መዓልቲ እዚኣን ወርሒ እዚኣን ዓመት እዚኣን ምሳና ኩን። ኣብ ኩሉ ንገብሮ ደግፈና ርዳእናን ንሃገርናን ንመሬትናን ማይን ፀሓይን በብእዋኑ ሃቦ። ንመራሕትና ባዕልኻ ባርኽ። ንህዝብና ካብ ክፉእ ዝኾነ ኩሉ ኸልሎ። ነዚ ነብረሉ ሃገር ድማ ባዕልኻ ክትባርኾ ንድምን ኣለና። ነፍሲ ወከፍ ኣብዚ ቦታ እዚ በዚ ንግሆ ዘሎ ድማ ወይ በቲ ኣየር ዌቭስ ዝሰምዕ ኩሉ ባዕልኻ ዘድልዮ መግቦ። ብኢየሱስ ክርስቶስ ስም ኣሜን። ሎሚ ንግሆ ሓደ ከጽንዖ ዝቐነኹ መጽሓፍ ካብኡ እየ ክምህር። ኣርእስተይ እንታይ እዩ? ይድንግጸልና እዩ። እግዚኣብሔር ይድንግጸልና እዩ። ናይ ክርስቶስ ሓደ ጠባይ ተሪኢኹም ካብ ጠባያት ቀሊል ቴስት ኣሎ። ሰብ ክርስቲያን ምዃኑን ከም ክርስቶስ ምዃኑን ዘይምዃኑን ንነብሱ ክፈልየሉ። ሰብ ብሰብ ክፈርድ የብሉን፣ ግን ንነብስኻ ቴስት፣ ሊትመስ ቴስት ዝበሃል ምሻ ኣሎ። ኣሲድ ወይ ቤዝ ምዃኑ ቀሊል እዩ። ብሉ ተተለዊጣ ቤዝ እያ፣ ረድ ተኮይና ኣሲድ እያ። ሲምፕል። ምድንጋጽ ከዓ ናይ ክርስቲያን ቴስት እዩ። እንድሕር ክትድንግጽ ዘይትኽእል ኮይንካ there is a problem። ስለ ርእስኻ ጸሊ። Move yourself ናብቲ ሸልፍ፣ ናብቲ ዝድንግጹ። ከመይ ዝመሰሉ ሰባት እዮም ክድንገጾም ዝግባእ እንድሕር ኢልና፣ ዝሓመሙ ሰባት ክድንገጾም ይግባእ። ነቶም ዝሓመሙ ዘልዕሉ ዘለዉ ብጣዕሚ ክድንገጾም ይግባእ። ዝኣረጉ ክድንገጾም ይግባእ። ሽማግለታት ክድንገጾም ይግባእ። ብስእነት ገንዘብ ዝሽገሩ ዘለዉ ሰባት ብጣዕሚ ክድንገጾም ይግባእ። ብምሳሌ ከዓ ከነጽንዖ ኢና ኣብ መጽሓፍ ቅዱስ። ወለዲ ክድንገጾም ይግባእ። በዚ ግዜ እዚ ብኩሉ ነገር ተሳሒቦም ጠፊኦም ኣለዉ። ሰሙን ክድንገጾም ይግባእ። ስደተኛታት ክድንገጾም ይግባእ። ከም ዘይሰብ ውፁ ክበሃሉ ከለዉ ክድንገጾም ይግባእ። ቆልዑ ክድንገጾም ይግባእ። ኣብ ርእሲኦም ዘሎ ሪኳየርመንት ምስ ዘመን እዚ ይበሃል እዩ። ምስቲ ንሕና ዝነበርናዮን ሕጂ ዘመን ክትሪኦ ከለኻ ሰማይን ምድርን። ሓንቲ ሰበይቲ ጓል 49 ኣብዚ ዓዲ እዚ ክመጽእ ከለኹ መስለኒ ኣቢሉ ኣብ ኒውስ ነይራ። ኣብቲ 80ታት ዓመተ ምህረት ጓል 49 ዓመት ሰበይቲ እያ ነይራ። ኣብ ኒውዮርክ ሲቲ ዓበይቲ ክሬንስ ነይረን ነቲ ፓላሶ ዘዕርያ። ካብዘን ክሬንስ ሓንቲ ብኡ ትሓልፍ ከላ ሓንቲ ምስቲ ኮንስትራክሽን ርክብ ዘይብላ ሰበይቲ ትሓልፍ ጥራይ ነይራ። መፅያ እዛ ዓባይ ክሬን፣ ዝዓበየት ክሬን ጸቒጠታ። ሕጂ እቲ ጸቓቕጣ እግዚኣብሔር ስለ ዘይፈጸሞ እቲ ዛንታ ጸቒጣ ከላስ ግን ኣይትጨፍለቐትን። ግን ኦፍ ኮርስ ብሊድ ትገብር ኣላ። ዓቕላ ናይ መጨረሻ ዘመን መፅዩ። ሕጂ ሓደ ናይ ኢመርጀንሲ ሰብ ክሕግዝ መፅዩ። እንታይ እሞ ክገብሮ እዩ ነዚ ካብዚ ገዛ ዝዓቢ ክሬን? ብጣዕሚ ግን ደንጊጹላ። ኣብ ትሕቲ ኩሉ ሓፂን ሲ እግዚኣብሔር ዝፈጠሮ ሰብ ኣብ ትሕቲ ሓፂን ከምዚ ኢሉ ክጭፍለቕ ኢሉ ብልቡ ደንጊጹ። እንታይ ገይሩ? ነዚ ሓፂን ከንቀሳቕሶ ዝኽእል የለን። እቲ ዝዓበየ ክሬን ኣብ ኒውዮርክ ካልእ ዝዓበየት ክሬን ኣምፂኻ ኢኻ ከተልግሶ። ስጋዕ ሽዑ ግን ጽቕጥ ኣቢልካ ይትመጽእን እያ እታ ኔክስት ክሬን ክትጽበ ኣለካ። 6 ሰዓት ወሲዳ እታ ክሬን ዓባይ መፅያ ነዛ ክሬን ክሳዕ ተልግሳ። እንታይ ገይሩ? ኮፍ ኢሉ ምስኣ 6 ሰዓት ኢዳ ሒዝዋ። 6 ሰዓት ሙሉእ ከይቀለቐ ኢዳ ጥራይ ሒዝዋ። ምኽንያቱ he felt compassion ኢሉ ደንጊጹላ፣ ሓዚኑላ። ሰበይቲ ተቓሊሳ ደም እንዳኸደ እንዳዓገሰት ከምዚ ዳሕራይ እቶም ዘልዕሉ መፂኦም ድሕሪ 6 ሰዓት ኣልዒሎሞ ነቲ ዓባይ ኣብ ሓፂን ዝዓበየት ክሬን መፅያ ኣልጊሳቶ። መዓት ሰርጀሪ ገይራ። ሓውያ ድሕሪ ክንደይ ሰርጀሪ፣ ኢንፋክት ዓምድያ ገለ ኣብ 85 ዓመታ መይታ። ሓቲቶማ ግን ኣብ ትሕቲ እዚ ኩሉ ሓፂን ኮይንክሲ ከመይ ኢልኪ ሰርቫይቭ ጌርኪ? ተስፋ ምቑራጽ ጥራይ ንሰብ ዝቐትሎ። How did you survive that ኢሎማ። ሓደ ሰንተንስ ተዛሪባ። He held my hand. ኢደይ ሒዙኒ። ክርስቶስ ከኣ ከምኡ እዩ ደንጊጹ ኢድና ሒዙና ዘሎ። ኢድካ ምስ ሓዘካ እዚ ይበሃል ነቲ ድንጋጸ። ቀዳማይ ክፍሊ ምድንጋጽ እዩ። ኣደንጊጽካኒ ብጣዕሚ። Is that enough? ካልኣይ ከኣ ኣክሽን፣ እርምጃ ክትወስድ ኣለካ። ነቶም ዝግብኦም ብኣኻ፣ ካባኻ ዝመጸ ዝግብኦም ብዓቕምኻ ክትሕግዝ ኣለካ። እሱ ባህልኻ ክትገብሮ ኣለካ። ኣነባብራኻ ኣብኡ ከተእትዎ ኣለካ። ብኸመይ ትሕግዝ? ሓደ ሓደ ግዜ ብሕልፊ ኣብዚ ዓዲ ግዜኻ ብምሃብ ትሕግዝ። ከይድካ ብምብጻሕ፣ ካብ መገድኻ ብምልጋስ ትሕግዝ። ሓደ መዓልቲ ሓንቲ እንታይ ትገብር ነይራ? ሰብኣይን ሰበይትን ቆልዑ ብዙሓት ዝነበሮም ዓቕሊ ኣምጽኦም፣ ሎሚ ምሸት እስኪ ከይድኩም ሻሂ ስተዩ፣ ኣነ ክሕዘልኩም ቆልዓ። ካብዚ ዝዓቢ ሓገዝ የለን። ትድንግጸሎም ነይራ። ናይ ግድነት ገንዘብ ዘይዘርዘርካ ኣይኮነን። ክንመሃሮ ኢና ብጥቕስታት። ንክርስቶስ ሙቭ ዝገብሮ ዝነበረ ምድንጋጽ ጥራይ፣ ካልእ ኣይነበረን። ፍልልይ ኣለዎ። ምግባእ ምድንጋጽ በበይኑ እዩ። ኩልና ኣብዚ ዘለና ኣይግባኣናን እዩ። ግን ኩልና ተደንጊጹልና እዩ። There is a difference. እቲ ናይ እንግሊሽ ኮምፓሽን ዝብል ቃል ምድንጋጽን ምርሕራሕን የርኢ፣ ምምሓርን የርኢ። እቲ ርእስተይ ከኣ ከምኡ እዩ፣ ንኹሉ ዝጠቕለለ እዩ። እንታይ ኢሉ ጸሓፋይ ጽብቕቲ ዝበላሲ፣ "People need to see the compassion of Jesus in us." ንክርስቶስ ከመይ ገይሮም እዮም ኣባና ዝርእይዎ? እቲ ምድንጋጽና ንኻልኦት እንድሕር ሪኦሞ ኣባና፣ ንክርስቶስ ይርእይዎ። ስለዚ ከምኡ ድዩ? ሓደ ነገር ብኣሞይ ላስት ታይም ኣብ ዝነበርኩ ወይ ነጊረኩም ወይ ከዓ ጽሒፈ ጥራይ ከይደ ኣለኹ። መብዛሕቶም ሰባት ካብ ቤተ ክርስቲያን ዝጠፍኡ ብሰንኪ ክርስቲያን እዮም። ተበልካዮም፣ እዚኦም ዳደ ከምቶም ካልኦት እዮም። ናቶም ጉጅለ ገብሩ፣ ነቶም ዘድልይዎም ዕድሙ፣ ሓምዩ። ምስዚኦም እንታይ ጀንዊንሊ መልሲ እየ ዝደሊ ነይረ፣ ኣብዚ እቲ መልሲ የለን። እቲ መጽሓፍ ቅዱስ ስለ ዝመረረ ኣይኮነን። እቶም ክርስቲያን፣ be careful, let's be careful ኩልና። Do they see Jesus in me? My Jesus ኢሎም ዘሚሮምልና። Do they see Jesus in you? ኣባኻ ክርስቶስ ይረአ ኣሎ። እንተዘይኮነ ኣይትምጻእ። ንዓይ እውን ከምኡ ኢለ ነብሰይ ክነግራ ኣለኒ። እመኑ ይትእመኑ፣ ሓደ ሓደ ግዜ it is easier to deal with the non-Christians than with Christians. It's easier. ስለዚ ለውጢ ካባይ ጀሚርካ፣ ንዓኻትኩም ኣይኮንኩን ኢደይ ዝብል፣ ኣማኑኤል ቸርች ጥራይ ኣይኮንኩን ዝብል ዘለኹ፣ ቤተክርስትያን፣ ዓለማዊት ቤተክርስትያን። ስለዚ ክንልውጥ ኣይንኽእል ኢና ንሕና። ኣነ ጥራይ እየ ክልውጥ ዝኽእል ንነብሰይ። እስቲ ድንጋጸ ከነሪኦ ኣለና። ናምበር ዋን ካራክተሪስቲክስ ናይ ክርስትያን ምድንጋጽ እዩ። ቀሊል ክንገብሮ ንኽእል ኣሎ፣ ብዘይ ብዙሕ ገንዘብ በጺሕኻ ምስ ሰብ ግዜ ምጥፋእ፣ ንዝሓመሙ ምብጻሕ፣ ሓደ መዓልቲ ንሰብ ከይድካ ምሳሕ ምግባር። ምኽንያት እንዳ ወለድኻ ኣሪጎም እንድሕር ዝሽገሩ ኣለዉ ብሃገር፣ ሓንቲ 100 ምስዳድ ንክርስቶስ የምስለካ። ኢልካ ባንክ ኣካውንትኻ እንዳገጀበ ጠንጢንካ ይዕዝር ትብል። ኣታ ዓሻ ሰብኣይ እንታይ ኢሎሞ? ነብስኻ ክውፅዋ እዮም። ዕላምኡ እንታይ ነይሩ መስለኩም? መኻዚኖ ምግፋሕ ጥራይ። ስለዚ እዚ ኩሉ ጽቡቕ እዩ፣ ግን ምድንጋጽ ይሃለኹም። ሓደ እዋን ገሊጸ ነይረ ኣብዚ ምሳሌ፣ ኣብ ናይ ብሓቂ ቤተክርስትያን፣ ዓብ ቤተክርስትያን፣ እቲ ቤተክርስትያን ሻንደለርስ ኣለዎ፣ መብራህቲ ካብ ሰማይ ዝወርድ ዝመስል። እቶም ሽማግለታት ኩሎም ኣብ ቅድሚት ኮፍ ኢሎም፣ ምስ ካራባትኦምን ምስ ከመይ ዝመሰለ ክዳኖምን። ኩሉ ሰብ ኣብቲ ቤተክርስትያን ዝመጽእ ብሃብቱ እዩ ዝፍለጥ። ኣብቲ ፓርኪንግ ላት ተኸድካ እተን ማካይን ዘገርማ ቤተክርስትያን እዩ ነይሩ። ሕጂ ሓደ ኣብታ ጥቓ ኮይኑ ገንዘብ ዝልምን ድኻ ሰብኣይ ነይሩ። ናይ ብሓቂ ትሩ ስቶሪ እዩ እዚ። ሓደ መዓልቲ ሓደ ሰብ ንዓ እቶ ምሳና ኢልዎ ዝፈልጥ የለን። እተን ደቂ ኣንስትዮ ቦርስአን ሕዝ ዘብላ ንዑ ክሪኦ ከሎ፣ እቶም ደቂ ተባዕትዮ ከም ዘየለ ዕዝር ይብሉ። ከምዚ እንዳበለ ዘመናት ሓሊፉ። ዳሕራይ እንታይ ዲሳይድ ገይሩ መስለኩም? እዚ ሆምለስ ሰብ እስኪ ክኣቱ እሞ ክርእዮ ኢሉ መፂኡ ሓሲቡ ናብቲ ቤተ ክርስቲያን። ከምዚ ሕጂ ዘለናዮ እዩ። እዚ ቤተ ክርስቲያን ዳርጋ ኩሉ ሰብ ቦታ ኣሎ፣ ግን ኣብ ማእኸል ቦታ ኣሎ። ሕጂ ምፅእ ብል እዞም ሰብ ዝርግሕግሕ ኢሎም ነዛ ቦታ ምስኦም ኳሕ እንዳበለ ምልእ ምልእ ኣብልዋ። ምስኦም ከፍ ከይብል። እታ ፈርስት ሮው ፈቲኑ ምልእልእ ኢሎማ፣ እታ ካልኣይቲ ሮው ፈቲኑ ምልእ ኢሎማ። ከምኡ እንዳበለ እዚ ቦታ ተወዲኡ ምልእልእ እንዳበለ ሰብ ቦርስኦም ኣቐምጥ ኣብሉ። ላመንቲ ምስኦም፣ ምክንያቱ ሽትት እዩ። ምክንያቱ ብደገ እዩ ተደርቢዩ ነይሩ። ከማ እንዳበለ እንዳፈተነ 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 ቅድሚት በፂሑ ቦታ ደይብሉ። ኣብቲ ቅድሚት እቶም ሽማግለ ኣለዉ፣ ሓደ ተሲኡ ንዓ ኮፍ በል ዝበለ የለን። ድሕሪት ሽዑ ከምዞም ሓለውቲ ናይ እዚ ኣገልገልቲ ናይ ቤተ ክርስቲያን ሓደ ነይሩ። ዓብ ሰብኣይ ዳረገ ምርኩስ ሒዙ ዝኸይድ ኢለኩም። ነቲ ቤተ ክርስቲያን ክስራሕ ከሎ ካብ መጀመርያ እዩ ነይሩ። ነፍሲ ወከፍ ተኽሊ፣ ነፍሲ ወከፍ መብራህቲ በይ ከም ተገብራ ፈልጠን እዩ። ምክንያቱ ካብቶም ዝገበርዎም ባዕሉ እሱ እዩ። እቲ እንድሕር ገለ እቶም ቆልዑ ተንኪፎም ፍለጥ እዩ። በዛ በትሩ ገይሩ እዩ ደስታጉወካ። ንብረት እንድሕር ኣባላሽኻ። ሕጂ እዞም ኩሎም ፈልጥዎ እዮም። ኣብ ሮንግ እንድሕር ፓርክ ጌርካ መፂኡ መኪና ካልግሳ ድብለካ እሱ እዩ። ካብቲ ድሕሪት ሽዑ ምስኪናይ እንዳበለ እንዳሓጎመ መፂኡ። እዞም ኩሎም ቤተክርስትያን ርስት we knew it። ነቲ ሆምለስ እንዲ ቅድሚት መፂሑ ቦታ ስኢኑ መሬት ኮፍ ኢሉ። እቲ ሆምለስ ሰብኣይ ሽማግለ እንዳሰዓበ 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 መፂኡ። ሕጂ በዛ በትሪ ክረኽባ ኢሎም እዞም ፅበይ ኣለዉ፣ ፍሽኽ ክብሉ እዞም ሰባት። ኢሉ ዕፅምቱ እንዳኣበዮ ኮፍ ኢሉ ምስኡ። ግንፅል ኣቢሉ እዛ ባይብል ኣርእይዎ። ሓቢሮም ተኸታቲሎም። ሕጂ እቲ ፓስተር ይሰብኽ ነይሩ። ናይ ሃፍታም ቤተክርስትያን ፓስተር ሽዑ መዓልቲ ይሰብኽ ነይሩ። እንታይ ኢልዎም? እዚ ሎሚ ዝሰብኮ ዘለኹ ኣነ ክትርስዕዎ ኢኹም። ምክንያቱ ህይወት ኣይኮነን፣ ቃላት እዩ። እዚ ዝረኣኹምዎ ድንጋፀ ግን ንዘለኣለም ኣይትርስዕዎን ኢኹም። እዚ ሎሚ ዝረኣኹምዎ ኢሉ ነብሱ ተለዊጡ፣ እዚ ሃፍታም ፓስተር። ስለዚ ምስክር ሪፍሌክሽን ናይ ክራይስት እሱ እዩ፣ ምድንጋፅ ንኻልኦት እዩ። ሃብታም ክድንገፅ ይግብኦ፣ ድኻ ክድንገፅ ይግብኦ፣ ዝሓመመ ኩሉ ሰብ ክድንገፆ ይግብኦ። ኣብ መፅሓፍ ቅዱስ ድዩ ዝዛረብ ዘሎ ሰብ እንታይ እዩ ትብሉ? መጀመርያ ንኣብነት ኣብ ማርቆስ 6:34 እሞ ነውፅእ። ቅድሚያ ሰብ ደቀሰ ይመስል ኣሎ። ንባሻይ ቢንያም ሂበዮም ነይረ ሓንቲ መዝሙር። እታ ምስዛ ርእስተይ ትኸይድ። እሳ እንዳዘመርና መፅሓፍ ቅዱስ ከነውፅእ ኢና። ናይዛ መዝሙር እዚኣ ኮርስ የደልየ። ምክንያቱ ክምህራ ካብ ውሽጠይ ስለ ተሰማዓኒ ዘርእስቲ። ምስ ግዜ ግን ምስ ላይትኒንግ ክንከይድ ኣለና። ስግዑይ። እሺ፣ ናብታ መዝሙር ንኸይድ ቅድም። I know መዳለዊ ግዜ ከምዘይሃብኩም፣ ግን ግዜ መዳለዊ ስለ ዘይተቐበልኩ እየ። እሺ፣ የሱስ ምስ ወፀ እንታይ ኢሉ? ብዙሕ ህዝቢ ረኣየ። ሕላዊ ከም ዘይብለን ኣባጊዕ ነበረ እሞ፣ ነበሩ እሞ እንታይ ገይሩ? ደንገጸሎም። ጥራይ ነቲ ህዝቢ ምርኣይ ደንገጸሎም ኢሉ። እንታይ ገይሩ ሽዑ? ቅቅርሺ ሂብዎም። ነንብብ ሓቢርና። እንታይ ገይሩ? ብዙሕ እውን ክምህሮም ጀመረ። ቃል ኣምላኽ ብዙሕ ምምሃር ካብቲ ዘድልየና ሓደ ነገር እዩ። ርእይዎም ጥራይ ደንጊጹሎም፣ ካልእ ዝበለ የለን። ጥራይ ከም ኣባጊዕ ፋሕ ኢሎም፣ መራሒ ዘይብሎም ኮይኖም ደንጊጹሎም ሽዑ። የስ፣ ንኺድ። ንስኻ ተስፋ የብልካን ክብለኒ ከጨንቕ ነፍሰይ። ኣበይ ኣሎ እቲ ኣምላኽካ እናበለ። ዘናሽወለይ ጸላኢ፣ ኣነ ግና ሓልዮተይ ኩሉ ናብ የሱሰይ ኣውድቖ ኣለኹ። ኣይድርብየንን ኣምላኸይ ኣይኮነሉን። እዞም ንፈልጣ ኣብታ ኣዝማች ምስኣ ንዘምር። ኣነ ግና ሓልዮተይ ኩሉ ናብ የሱሰይ ኣውድቖ ኣለኹ። ኣይጥንጥነንን ኣምላኸይ ኣይኮነሉን ክርስኣይ። ይሓልየለይ፣ ይሓልየለይ፣ ይድንግጸለይ፣ ይድንግጸለይ፣ ይሓልየለይ፣ ይሓልየለይ፣ ይድንግጸለይ፣ ይድንግጽ። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና፣ ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክነብር ኣብ ቤት ኣምላኸይ፣ ክነግር ደግነት የሱሰይ፣ ክነብር ኣብ ቤት ኣምላኸይ፣ ክነግር ደግነት የሱሰይ። ሃሌሉያ። ኣምላኸይ ኣዝዩ ደንጋጽ እዩ፣ ደርብዩኒ ኣይፈልጥን እዩ። ዙርያይ ኩሉ ተጸልመትኒ፣ ጸላእተይ እውን ተኸበቡኒ። ኣብ ልዕሊ እተን ዘለዓለማውያን ቀላጽም ኣምላኸይ እየ ዘለኹ። ኣይመውትን፣ ክነብር እየ፣ ከም ኦም ኣውሊዕ ክልምልም እየ። ኣብ ልዕሊ እተን ዘለዓለማውያን ቀላጽም ኣምላኸይ እየ ዘለኹ። ኣይመውትን፣ ክነብር እየ፣ ከም ኦም ኣውሊዕ ክልምልም እየ። ይሓልየለይ፣ ይሓልየለይ፣ ይድንግጸለይ፣ ይድንግጸለይ፣ ይሓልየለይ፣ ይሓልየለይ፣ ይድንግጸለይ፣ ይድንግጽ። ክብሪ ይኹኖ ክብሪ። እሺ፣ ሓንቲ ኣብ መጨረሻ ይሓልየለይ። እዚ እሙን ኣብ ልብና ኩሉ ኣሎ። ዋላ ምስ ሸገረና እግዚኣብሔር ይድንግጸልና እዩ። መጀመርያ ክንፍጠር ከለና በቲ ዝኾነ ሓጢኣት ዝተፈጥረ ተሰጒግና ነርና። እግዚኣብሔር ግን ካልኣይ ዕድል ምድንጋጽ ተበልኹም ኣየናይ ምድንጋጽ ወዱ ምስዳድ መሊሽና ናብቲ ዝነበርናዮ ቦታ ካብኡ ዝለዓለ ምንቲ ናይ ክብሪ ቦታ ክንምለስ። ስለዚ ብርግጽ ይድንግጸልና እዩ። እዚ ክንፈልጥ ኣለና። ክንሓልፍ ከለና ኣብ ሽግር ሰባት ኣብ ነብሶም ምጥፋእ ዝበጽሑ እንታይ ኮይኖም እዮም? መን ኣለኒ ናብ ዝብል ሓሳብ እዩ። መን እዩ on my side ኢልዎ ዝጸሓፈ? Who is on my side? በይነይ እየ ኣብዚ። ክርስቶስ ግን ኩሉ ግዜ ምስቲ ውጹዕ እዩ፣ ምስቲ ዓቕሉ ዝጸበቦ እዩ። ቀዳማይ ቢዝነስ ናይ ክርስቶስ ምርሃው እዩ። ስለዚ እዚ ክንኣምኖን ክንፈልጦን ኣለና። ኣብ መጽሓፍ ቅዱስ ሓንቲ ምስላ ኣላ፣ ካብቲ ኩሉ ምሳሌታት፣ ተኣምራታት ክርስቶስ ዝሰርሖ፣ ኣብ ኣርባዕቲኤን ወንጌል ጥራይ ዘላ ሓንቲ እያ ዘላ። ኣየነይቲ እያ እሳ? ሓንቲ ኣብ ኩለን ኣርባዕቲኤን ወንጌል ተጻሒፋ ዘላ። ዝፈልጣ ሰብ ኣሎ? ናይ መጽሓፍ ቅዱስ ትሪቪያ ዝጽንዕ? እሳ ጥራይ እያ። ልክዕ፣ ኤግዛክትሊ። ክርስቶስ ን5000 መገቦም ትብል ሉቃስ፣ ማቴዎስ፣ ማርቆስ፣ ዮሃንስ ኩሎም እዮም ጽሒፎማ። ምኽንያቱ ትገርም እያ። ብጣዕሚ ኣሜዚንግ። ምስኡ ጥቕኡ ዝነበረ ነዚኣ ከይጸሓፋ ክሓልፍ ኣይክእልን። ግን እቲ ምምጋቡ ገለ ጥራይ ዘይኮነ፣ ኣብኡ ቃላት፣ ምናልባት፣ እንድሕር ኣውፂና ናይ ማርቆስ ንውሰድ። ንኣብነት 6:34 ንጀምር። 6 ካብ 30 ዋላ ንጀምሮ፣ ንቐልጥፍ። ቁሩብ ግዜ ኣጥፊአ ኣለኹ። ኢየሱስ ምስ ወፀ እንታይ ገበረ? ብዙሕ ህዝቢ፣ ንቐጽል ናብታ ትመጽእ ዘላ ጥቕሲ። ኔክስት ቨርስ፣ ኩለን ክንገብረን ኢና። 6 ካብ 30 ክሳዕ 44 ኢና ደሊና። ሕጽር ኣቢለ ክነግረኩም እየ፣ ምእንቲ ግዜ ክስታይ ከይንገብር። ግን ሓደ ክልተ ኣሎ። እንታይ እያ እታ ዕላማ ናይታ ነጥቢ? ሰለስተ መዓልቲ ዝኸውን ምስኡ ጸኒሖም፣ ምሂርዎም ነዞም ሰባት እዚኦም። ሕጂ እቶም ደቀ መዛሙርቲ እንታይ ክብልዎም ደልዮም መስለኩም? ንህለ እቲ ግዜ ምስ ሓለፈ ደቀ መዛሙርቲ ተቐይሞም፣ "እዛ ቦታ እዚኣ እንታይ እያ? በረኻ እያ። ምድሪ ኸኣ" ሰቦ ክልተ ዘይጥዑም ነገር፣ ኣብ በረኻን ኣብ ጸልማትን ኣሕዋት ኣይኮኑን። ሕጂ ይነግርዎ ኣለዉ፣ ወር ንገብርዎ ኣለዉ። ሕጂ እንታይ እዮም ንሶም ኢሎም? ንቐጽል፣ እንታይ ከም ደለዩ ንሳቶም። 36። ዝብላዕ እንታይ የብሎምን እሞ፣ ኣቑሻታትን ዓድታትን ከይዶም ኣሰናብቶም፣ ስደዶም። ከምቲ ሰበይቲ ኣጋይሽ መጺኦማ ሲ ከይትምግቦም ደልያ እንታይ ኢላቶም? "ዋይ፣ ሻሂ እንዶ ሽኮር ዘይብልና ኮይኑ እምበር ቆጽሊ ሻሂ ተድህልወና ሻሂ ምፍላሕናልኩም" ኢላቶም። "እንት እንታይ ደኣ ይደለኪ?" ኣሰናብቶም፣ ኺዱ። ንሱ ግና መሊሱ እንታይ ኢሉ? "ክበልዑ ንስኻትኩም ሃብዎም፣ ደንግጹሎም ሃብዎም" በሎም። ንሳቶም ከኣ እንታይ ኢሎሞ? "ብኽልተ እንጌራ ክንዕድግ እሞ ክበልዑ ክንህቦም" ኢሎሞ። እንታይ ደኣ በልዎ? ንሱ ኸ እንታይ በሎም? "ከም ዘለኩም ኪዱ ራእዩ" በሎም። ምስ ፈለጡ ድማ ሓሙሽተ፣ ክልተን ዓሳን፣ ሕጂ 5000 ሰብሲ እንታይ ክትገብሮ ኢኻ? በየናይ ክትገብሮ እኳ ከም ትጅምር ብርትዓካ። ሕጂ ናይ ክርስቶስ ነገር ኦርደር እንዲ መጀመርያ እንታይ ኢልዎም? ንኹሎም እቲ ኣውተር ከምኡ ኢሉ ኣሰራርዕዎም፣ በብመኣዲ ክፈልዎም፣ ኣብ ለምለም ሳዕሪ ቀምጥዎም ኢልዎም። እሺ፣ ንቐጽል ግዜ ምእንቲ ክንድሕን። ሽዑ እንታይ? ኔክስት ቨርስ። Not exactly, but ናብ ዘፍጥረት ከይድና። እሺ፣ ጽቡቕ ነገር መጽሓፍ ቅዱስ ኣብዚ ኣሎ። ሕጂ ኮፍ ኢሎም ኩሎም ባሪኹን ቀዲሱን እንታይ ገይሩ? ሂብዎም። ግን ኣብ መጨረሻ እንታይ፣ ኣብ መጀመርያ እንታይ ይብል መስለኩም? ደንገጸሎም፣ ምስ ረኣዮም ደንጊጹሎም። ንኹሎም መጊብዎም፣ በሊዖም፣ ተረፍ ከኣ ተረኺቡ። ብኡ እዮም እቶም ሬከርድ ገይሮሞ። ን5000 ሲ፣ ዓቢ ፓርቲ ርእየ ኣለኹ፣ ግን 5000 ፕላስ ቆልዑን ኣንስትን ብጣዕሚ ከቢድ እዩ። ክርስቶስ ግና ደንጊጹሎም። ብዙሕ ምሂርዎም፣ መጊብዎም፣ ሽዑ ሰዲድዎም። ድሕሪ ካብ ክርስቶስ ንማር ኮይና ሓንቲ ሳያ። ንቅልጥፍ ኢና ናብታ ካልእ። እንታይ ይብል ሽዑ? ኣብ ማቴዎስ 9:36 እንተርኢና ብሓጺሩ፣ ደቂ መዛሙርቱ እንታይ ገብሮም? ደቂ መዛሙርቱ ጸዊዑ ንርኹሳት መናፍስቲ ከውፅኡ፣ ንብዘሎ ሕማም ከድሕኑ። ንምንታይ እዚ ገይርዎ? "ነብስኹም ኣድሕኑ" ይኮነን ኢልዎም። ነቲ ህዝቢ ስለ ዝደንገጸሉ ነዚኦም ስልጣን ሂብዎም፣ "ኪዱ ድሕንዎ ነቲ ሰብ፣ ፈውስዎ" ኢልዎም። እዚ ኸ ኣናዘር ኣንግል ናይ ምድንጋጽ እዩ። ኣብ ዕብራውያን 4:14 እንተርኢና እውን እንታይ ይብል መስለኩም? ዕብራውያን 4:14 ነውፅእ። ዘፍጥረት ድሓን ትጽንሓልና። ደጊም የሱስ። ስለዚ እታ ደልያ ዘለኹ ክልንግጸልና ዘይክእል ኣይኮነን። ዋላ ሊቀ ካህናት ይኹን ሲ ክልንግጸልና ዘይክእል ኣይኮነን። ይልንግጸልና እዩ፣ ይሓስበልና እዩ። ዓቢ ነገር እዩ እዚ። እታ ናይ ፈረንሳይ ንግስቲ እንታይ ኢላ? ጠምዮም መጺኦም ሲ እንታይ ኢላቶም during the revolution? ኣጎርጉሩ በቲ ግላስ ዊንዶውስ ኮይና ሪኣቶም። እንታይ ኮይኖም እዮም? ጠምዮም። Why don't they eat cakes? ጠምዮም እኮ እዮም መግብን ሽተት ከማን ስኢኖም። እሞ ንዓ ሲምፕል እዩ ነይሩ ኬክስ። Why don't they eat cakes ኢላቶም። ክርስቶስ ግን ከምኡ ኣይኮነን። ክድንግጸልና ዘይክእል ሊቀ ካህናት የብልናን። ሊቀ ካህናት እዩ ግን ክድንግጽ ዘይክእል ሊቀ ካህናት ኣይኮነን። ካልኣይ ከዓ ነዚ ነገር እዚ፣ ነዚ ርእስቲ እዚ ኢና ንቕጽሎ ዘለና። ኣብ ማቴዎስ 20 እሞ ነውፅእ፣ ካብ 29 ክሳዕ 34። ኣብ ያሪኮ ዝተፈጸመ ነገር እዩ። Again፣ ማቴዎስ 20፣ 29 ክሳዕ 34። እሺ፣ እታ ቀንዲ እዚኣ እያ፣ እታ ነጥቢ። እንታይ ኢሎም ዕዉራት እንድዮም? እዚ ኩሉ ህዝቢ ሓልፍ ኣሎ፣ ክርስቶስ ከዓ ሓልፍ ኣሎ። እዚ ኣብ ዓለም ታሪክ ሓንሳእ ዝመፀ ንጉስ እዩ ዝሓልፍ ዘሎ። ቀደም እንታይ ንገብር ነርና? ሃይለ ስላሴ ክመፅእ ከሎ ኩሉ ሰብ ኣብ ኣስመራ መገዲ ይሕዝ ነይሩ። ምክንያቱ this may be your only chance to see the king። ኣይኮነን? ወይ ፕሬዚደንት መፅእ ኣሎ ክበሃል ከሎ፣ ኩሉ ሰብ maybe I will never see the president again። እዚ ከዓ ኩሉ ሰብ ክርኢ ከሎ፣ እዚኦም ግና እንታይ ኮይኖም? ዕዉራት ኮይኖም። ዝገርም። ኦኬ፣ መፂኡ ጥቕሲ፣ ካብ ያሪኮ ክወፁ ከለዉ እንታይ ገይሩ? ብዙሓት ህዝቢ ሰዓብዎ። ንቐፅል። እንሆ ድማ ክልተ ዕዉራት እንታይ? ኣብ ወሰን መገዲ ተቐሚጦም ነበሩ። የሱስ ይሓልፍ ከም ዘሎ ግን እንታይ መስለኩም? ሰሚዖም። ቀንዲ ኣይኮነን። This is a life changing event እዩ። ሓንሳእ ክርስቶስ ክሓልፍ ከሎ ዝሰምዑ እንታይ ኢሎም? "ጎይታይ፣ ወዲ ዳዊት እንታይ ግበር? መሓረና" እናበሉ ጭርሑ። እሺ፣ ንቐፅል። እቶም ህዝቢ ግና እንታይ ይብልዎም ኣሎ? ነብሶም ኣይዓወሩና እቶም ህዝቢ። "ስቕ በሉ" ኢሎም ገንሕዎም። ሕጂ እቲ most popular opinion ዝበሃል እንታይ እዩ? "ስቕ በሉ፣ ክርስቶስ ካልእ ስራሕ ኣለዋ፣ ክምህር እዩ፣ መሲህ እንድዩ እዚ።" ንሱ ኸዓ፣ ንሳቶም ከና እንታይ ኢሎም? "ጎይታይ ወዲ ዳዊት መሓረኒ፣ መሓረና" ኢሎም እንታይ ገበሩ? ኣዝዮም ጨደሩ። የሱስ ከዓ እንታይ ገበረ? ደው ኢሉ። እዚ ኩሉ ህዝቢ ግድሾን እዩ። ዝድንገጾም ሰባት ኣለዋ። እቲ ሞሽን ኣየድልን እዩ። እቲ ፖፑላሪቲ ኮነ ንክርስቶስ ኣምፅዎ። ደው ኢሉ ፀዊዑ እንታይ ይበሎም? "እንታይ ክገብረልኩም ትደልዩ ኣለኹም?" ኢልዎም በሎም። እሺ፣ ንሳቶም ከዓ "ጎይታይ" እንታይ ኢሎሞ? "ሓንቲ ካዲላክ እያ ድልያ" እና ድዮም ኢሎም? ኖ። እንታይ ኢሎም? "ጎይታይ ኣዒንትና ክፈታ" በልዎ። እሺ፣ ንቐፅል። የሱስ ከዓ ደንገፀሎም። Basic requirement, we want to see light ክንርኢ ኢና ንደሊ። It makes a difference። የሱስ ደንገፀሎም። ኣዒንቶም ከዓ እንታይ ገበረ? ተንከየ። ቦቦ ረኣዩ። ኣብኡ ጠጠው ኣይበሉን። ሰዓብዎ ድማ። ካብኡ ንኔው ማዕጾ ተኸፊቱ እዩ፣ ኦፖርቹኒቲ ተኸፊቱሎም። ከም ሰቦም ክስዕቡ ጀሚሮም። ስለዚ ዋላ ቢዚ ከሎ ክርስቶስ እንታይ ይገብር መስለኩም? ይድንግጽ። መዓት ሰብ ከለዉ፣ ሸሓት ናይ ስብከት መዓልቲ እዩ እዚ። ሳንደይ ፍሉጥ ሰባኻይ መፂኡ ኣሎ ኣብ ታውን። Everybody is following። ኩሉ ሰብ ይስዕብ ኣለኹም። ሕጂ ግን ክርስቶስ ጠጠው ኢሉ "እንታይ ክገብረልኩም ትደልዩ ኣለኹም?" ኢልዎም ደንጊጹ። ሕጂ ጠጠው ምባል እሞ እንታይ ክገብረልካ ትደሊ ኣለኻ ምባል ናይ ክርስቶስ ባህሪ እዩ። ድሕር ክንድንግጽ ዘይንኽእል ኮይና ጸገም ኣለና። ክንመሃሮ ኣለና። It's a character you can learn. ክትድንግጽ ክትመሃሮ ትኽእሎ ነገር እዩ። ምኽንያቱ ጭካኔ ናይ ክርስትና ባህሊ ኣይኮነን። ናይ ክርስቶስ ኢሜጅ እንዲና ከም ክርስትያን መጠን ምድንጋጽ፣ ምርሕራሕ እዩ ትኸውን ዘለዎ። ብንእሽተይ ምድንጋጽ ድማ ንሰባት ህይወቶም ከተዕርዮ ትኽእል ኢኻ። ጽኢሉ ንእሽተይ ናይ ድንጋጸ ነገር ስለ ዝገበረልካ ህይወትካ ምሉእ ክልወጥ ይኽእል እዩ። ኣብ ሉቃስ 7 ካልእ ኣትሊስት ብሰለስተ በበይኑ ምሳሌ ክንምህሮ እንዲና ዘሊና። ሉቃስ 7:13 ተሪእና ኸዓ 12 እሺ ንጀምር፣ ጽቡቕ፣ ክሳብ 16። እንታይ ገይሩ ክርስቶስ? እሺ ዳዊት ኣንበልና። ኣብ ኣፍ ደገ ናብ ኣፍ ደገ እታ ከተማ ምስ ቀረቡ፣ እንሆ ምዉት ጸይሮም መጹ። ሕጂ እቲ ኢሜጅ ራእይዎ ብዓይንኹም። ካብ ምዉት ምጻር ወይ ምስቶም ዝጾሩ ምዃን ዝቐረብካ ነቲ ምዉት ዘለኻ፣ እቲ ምጻር ዝብርትዐ እዩ። ኣይኮነን ዶ? Let's face it, it's a one way street እያ፣ ምስ ከደ ይምለስኒ። ስለዚ እዚ ኩሉ ኣብ ኣእምሮኻ ከም ኢሜጅ ይረኣየካ ማለት እዩ። እሺ፣ ንቐጽል። ንሱ ነዲኡ ሓደ ወዲ ነበረ፣ ንሳ ኸኣ መበለት። እሺ፣ እዚኣ ጸሓፋይ ጽብቕቲ ነጥቢ ዘምጻ። ሓንቲ ኣደ ኢሉ፣ ኣቦ ይበለን፣ ሓንቲ ኣደ ሓደ ቆልዓ ዘለዋን ሓንቲ ኣደ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ ቆልዑ ዘለዋን ፍልልየን እንታይ እየን ኢሉ። እታ ሓንቲ፣ እታ ሽዱሽተ፣ ሓሙሽተ፣ ሸውዓተ ቆልዑ ዘለዋ ለስ እያ ተፍቅሮም። ከምኡ ማለት ድዩ? እንታይ ዳ ሓንቲ ላታ ኢሉ ኢምፋሳይዝ ዝገብራ ዘሎ? ምኽንያቱ ኢሉ እቲ ክልተ ስቴፕ ፕሮሰስ እዩ። እቲ ሓደ ስቴፕ ውላዳ ክትስእን እያ ዘደ እዚኣ። እቲ ካልኣይ ስቴፕ ከዓ ወላዲት ኣይትኸውን እያ። ኣይኮነን ዶ? ተወዲኡ። እቲ ናይ መጨረሻ ውላዳ ከይዱ። ሕጂ ኢልዎ ጸሓፋይ፣ ክርስቶስ ደንገጸላ። ምኽንያቱ ውላድ ዘይብላ ክትከውን እያ። ነይርዋስ ዘይብላ ክትከውን እያ። እንታይ ገይሩ? ንስኡ ሓደ ወዳ እዩ ነይሩ። እሱ ያኸላን። እንታይ ነይራ ካልኣይ? መበለት እያ ነይራ። ድሮ በዓል ቤታ ኣጥፊኣ ነይራ። ሕጂ ኸኣ ሓደ ውላዳ ንበይና ክትተርፍ እያ ማለት እዩ። እሺ፣ ንቐጽል። ብዙሓት ጎይታ ምስ ረኣያ ደንገጸላ እሞ ኣይትብከይ በላ። ኦኬ፣ ሕጂ ርኢ ምስ ኣበላ ከሎ ክርስቶስ ኩሉ ተረዲእዎ፣ እንታይ በለ? ጠጠው ኢሉ ፍሪዝ ገይሩ፣ ጎይታ እንታይ ገበረ? ደንገጸላ። ተደንግጽ ሰብ ድያ እዚኣ? ብጣዕሚ ተደንግጽ ሰብ እያ። ደንገጸላ ኢልዋ። ሓዘነላ ኢልዋ። ሽዑ እንታይ ኢልዋ? ኣይትብከይ ኢልዋ። እሺ፣ ብድሕሪኡ ንበል፣ እንታይ ገበረ? ቀሪቡ ነቲ ቃሬዛ እንታይ ገበሮ? ተንከዮ። ተንከዮ። እሞ እንታይ ገበረ? እቶም ጸወርቲ ደው እቶም ጸወርቲ እንታይ በሉ? ኣታ ደው ጎበዝ በሉ፣ ተንስእ። ኣይትጉሕፍዎን ኢኹም ኢልዎም። You're not going. ንበይና ኣይትተርፍን እያ እዛ ሰበይቲ ኣሜን። ኢልዎም። ምኽንያቱ I am here today. ኣለኹ ኣነ ኢሉ ክርስቶስ። ኣሜን። ሽዑ ነቲ ጎበዝ ኣታ ጎበዝ ኢሉ ምስ መን ዝዛረብ ኣሎ? ምስቲ ሬሳ። ምስ ሬሳ። ምስቲ ዝሞተ፣ ምስቲ ሬሳ እዩ ዝዛረብ ዘሎ። መን እዩ ምስ ሬሳ ከዕልል ዝኽእል እሞ እቲ ሬሳ ዝሰምዖ? ጥራይ ክርስቶስ ይኮነን ዶ? ሃሌሉያ። ሽዑ እንታይ ኢልዎ? እንታይ ይብለካ ኣለኹ? ተንስእ። ተንስእ ይብለካ ኣለኹ በሎ። እሺ፣ ንቐጽል። እቲ ምዉት ከ? ተንሲኡ ተቐመጠ። ተንስእ ጥራይ ምባል ኣይኮነን። እቲ ምዉት እውን ተንሲኡ ተቐመጠ። ብድድ ኮፍ። ሽዑ ኣኸሎ ንሱ እንታይ ገበረ? ምዝራብ እውን ጀመረ። በቃ ላይፍ ተጀሚራ እንዲ ሕጂ ዕላል ጀሚሩ፣ ሕከዩ ጀሚሩ። ናልኪ ኢልዋ ነዲኡ ሂብዋ ሽዑ። ነዲኡ ድማ ሃባ። ሃባ፣ ኣይትሕዘኒ። ኣሜን። ምስ ክርስቶስ ኣለኽ፣ ስለዚ ንበይንኺ ይኩንክን። Yes, Lord. ኢልዋ ሪቨርስ ገይርዎ እቲ ናይ ኔቸር ፎርስ። ብምድንጋጽ ዝኣክል ሞት ሓደ ናይ ኔቸር ፎርስ እዩ፣ ግን ንዑ ሪቨርስ ገይሩ ወዳ ሂብዋ። ኣሜን። ስለዚ ክርስቶስ ኣብ ምድንጋጽ ብዙሕ ዘጥፍእ ኣምላኽ እዩ። ሓንሳእ እውን ብምሳሌ ገይሩ ኣብ ሉቃስ 10 ተሪና 25 ፍቕዲ እታ ናይ መጨረሻ ክስታይና እዚ ንህባ ኤግዛምፕል። ሉቃስ 10፣ 25 ክሳዕ 37። እንሆ ኸዓ ሓደ ፈላጢ ሕጊ መምህር ናይ ዘለኣለም ህይወት ምእንቲ ክወርስ እንታይ ክገብር ኢሉ ክፍትኖ ተንስአ። ሽመን እዚ ዝፍትን ደሎ? ፈላጢ ሕጊ። ፈላጥ ሕጊ ማለት እንታይ ማለት እዩ? በዚ ሎሚ ዘራርባ ሎየር ማለት ይኮነ? ብጣዕሚ ተማሃረ። ሕጂ እንታይ ዕላምኡ እንታይ ነይሩ? ክፍትኖ። እንታይ ኢሉ ተስዩ? ክፍትኖ። ኢየሱስ ክፍትኖ ኢሉ ተስዩ። እሺ፣ እንታይ ኢልዎ ሽዑ? ንሱ ኸዓ ኣብ ሕጊ እንታይ ጽሑፍ ኣሎ? ከመይ ተንብቦ በሎ። ቅድሚ ኣላ ሓንቲ ነገር እስኪ ንመለስ፣ ሚስ ጌርና ኣለና። ናይ ዘለኣለም ህይወት ምእንቲ ክረክብሲ እንታይ ኢልዎ? እንታይ ክገብር? እንታይ ክገብር ኢሉ ይግባኣኒ ኢሉ ክፍትኖ ተንስአ። እሺ፣ ንቐጽል። ሕጂ ሕቶ፣ እታ ሕቶ ጽቡቕቲ ነይራ። ኣንብብዋ፣ ክፍትን ከም ዝመጸ በቲ ዘረብኡ ኢኻ ትፈልጦ። እሺ፣ ንሱ ኸዓ እንታይ ኢልዎ? ኣብ ሕጊ ክርስቶስ። እንታይ ጽሑፍ ኣሎ? ኣብ ሕጊ እንታይ ጽሑፍ ኣሎ? እንታይ ጽሑፍ ኣሎ? መምህር ናይ ሕጊ እንዲኻ ንስኻ? እንታይ ኣሎ? ኣንብብ ኢልዎ ካብቲ ትፈልጦ። ከመይሲ ተንብብ ኢልዎ። ሽዑ እሱ እንታይ ኢሉ መልሹ? ንሱ ኸዓ እሺ። ንሱ ኸዓ ንእግዚኣብሔር ኣምላክካ ብምሉእ ልብኻ፣ ብምሉእ ነፍስኻ፣ ብምሉእ ሓይልኻ፣ ብኹሉ ሓሳብካ ኣፍቅሮ፣ ንብጻይካ ድማ ከም ነፍስኻ ኢሉ መለሰ። እዚ መልሲ እዚ ክሪኦ ከለኹ ኣነ ናይ ሓደ ፕሮፌሰር መልሲ ይመስለኒ። እዚ በዓል ኪሮስ፣ በዓል ዶክተር ንጉሰ ድብዎ መልሲ፣ ሙሉእ መልሲ። ኣሜን። እንታይ ኢሉ መስለኩም? እግዚኣብሔር ኣምላክካ እንታይ ኢልዎ? ብምሉእ ልብኻ፣ ብኹሉ ነፍስኻ፣ ብኹሉ ሓይልኻ፣ ብኹሉ ሓይልኻ፣ ብኹሉ ሓሳብካ፣ ብኹሉ ሓሳብካ ኣፍቅሮ። እንታይ ክትገብር? ብውሽጥኹም እንታይ ትመፁ? ኣነ ከም ከለኹ ነዚ እንታይ ክትገብር ኢኻ መፂኻ ብሎ ነቲ ናይ ሕጊ መምህር። ካብ ዝበለ ሙሉእ መልሲ ጽበይ ከም ዝተዳልዩ ድመፀ ይመስል። ኩሉ ጽኒዑ ድመፀ እዩ ድመስል። ሓንቲ እኳ ኣይገደፈን። ብምሉእ ሓይልኻ ኢልዎ፣ ብምሉእ ልብኻ፣ ብምሉእ ነፍስኻ፣ ነፍስኻ እግዚኣብሔር ኣምላክካ ኣፍቅሮ። ሓንቲ ነገር ኣይገደፈን። That's all there is። ጠጠው ኣይበለን ኣብኡ። እንታይ ኢሉ ሽዑ? ንብጻይካ ኸዓ ከም ነፍስኻ። ከም ነፍስኻ። እንታይ እሞ ከጉድል እዩ እዚ? Exactly spoken like a professor። ጽቡቕ ገይሩ መልሽዋ። ምልዕልቶ። ክርስቶስ ከዓ እንታይ ኢልዎ? ኦኬ፣ መልሲ ባዕልኻ መልሽካ ኣለይ፣ ንቐጽል። ንሱ ኸዓ ጽቡቕ መለስካ። ምሉእ መልሲ ኢልዎ። ኣብ ህይወት ክትነብር ኢኻ በሎ። ምሉእ መልሲ። ዝጎደሎ መልሲ ይብሉን። ስለዚ ከምኡ ግበር፣ ሽዑ ብህይወት ክትነብር ኢኻ ኢልዎ። እዚ ግን ክፍትን ይመጽ እዩ። እንዳተሓጎሰ ዝኸይድ ኣይኮነን። እሺ፣ ንቐጽል። ንሱ ግና ርእሱ ከጽድቕ ደልዩስ ንየሱስ ብጻየ ከ መን እዩ ኢሉ። Again, exactly like a professor. Define your words እዮም ዝብሉ ኣብ ሳይንስ። ብጻይሲ እንታይ ማለት እያ ኢልዎ። ከም ዝበልኩም ዳ ሓንቲ ልንግል ኣስመራ ዩኒቨርሲቲ ከለናሲ ንቢዝነስ፣ ንእንግሊሽ፣ ንኮመርስ፣ ንገለ ንገለ ንኩሎም ትምህሮም። At the end of the day ሽዑ ናባና ትመጽእ ናብ ሳይንስ። ሕጂ ሓደ ሰንተንስ ትምህረና። እንዲ ሰንተንስ ኣጸሓፍኡ ንህባ ንሕና ይፍለጠናን እዩ ዘሎ። ብዛዕባ እቲ ትሕዝቱ እዚስ ከመይ ኢሉ ክኸውን ገለ ንብላ ነቲ እንግሊሽ ተርጉምና። Science students hate them ኢላ። You split hairs፣ ነዛ ጸጉሪ ኢኹም ትመትርዋ ኢላና። ካብኣ ስቕ ኢልና። ሲስተር ኤድና ካሊ ትበሃል ነራ። Science students always splitting hairs ኢላና። ሕጂ ኸዓ እዚ ኸዓ እንታይ ይገብራ? ልክዕ ከማይ ኮይኑ ናይ ሕጊ ሰብ። ንሱ ግና ርእሱ ከጽድቕ ደልዩ እንታይ ገበረ? ብጻየይ መን እዩ? ጠፊእዎ ዶ መስለኩም? ኣይመስለንን። ኣነ ግን ንቐጽል። የሱስ መሊሱ በሎ፣ ሓደ ሰብኣይ ካብ የሩሳሌም ናብ ያሪኮ ክወርድ ከሎ ኣብ ኢድ ከተርቲ ወደቐ። ገፋዕቱን ከትከትዎ፣ ዳርጋ ምዉት ገይሮም ከኣ ገዲፎም እሺ። ከዱ። ሕጂ እዚ ሰብኣይ እዚ ተራ ሰብኣይ እዩ። ሕጂ የሱስ እንታይ ሓሲቡ? I'm going to answer his question, but I will let him figure it out ኢሉ። ሕራይ ፕሮፌሰር እንዲኻ እምበዓር ንረአ። እሺ፣ እንታይ ኢሉ? ሓደ ሰብኣይ ካብ የሩሳሌም ካብ የሩሳሌም ናብ ያሪኮ ከይድ ነይሩ። ኣብ ማእኸል ክልተ ከተማታት ያሪኮ ከዓ ብብዙሕ ነገር እያ ትፍለጥ ነይራ። ሽዑ ሕማቕ መዓልቲ ኮይኑ ኢድ ከተርቲ ወዲቑ። እሶም ከዓ እንታይ ገበርዎ? ገፈፍዎን ከተርዎ። ገፊፎም ስቕ ከይብሉ ንዓ በል ኢሎም ቅጥቅጥ ኣቢሎሞ። ጣጣ መፅዩ። ዳርጋ ምዉት ገይሮም ከዓ ገዲፎም ከዱ። ገዲፎም ከዱ። እሺ፣ ረመንበር ሕጂ መን እዩ ብጻየይ ዝብል ሕቶ ኢና ደሊና ዘለና። ቀጽል። ንሱ ከዓ ሓደ ካህን በታ መገዲ እቲኣ ክወርድ ከሎ ርእይዎ ሓለፈ። ሕጂ መጀመርያ መን ኢኻ ትጽበ? ጽቡቕ ክገብር ዝግብኦ ካህን እዩ ኣይኮነን? በዚ ዘመን እዚ ፓስተር ኣብዚ ናትና ናይ ካልእ ዲኖሚኔሽንስ ከዓ ቀሺ፣ ካህን፣ ፓድረ፣ ወትኤቨር ጽቡቕ ክገብር ይግብኦ። ሕሙም ርእዩሲ ምኽንያቱ ሚኒስትሪ እዩ ዘሎ። ኦኬ፣ ብኡ ሓለፍ ክወርድ ከሎ ረኣዮ። እንታይ ገበረ እስኪ? ሽዑ ንቐጽል ምስ ግዜ እንዳጎይና። ከምኡ ድማ ሓደ ሌዊ ኣብቲ ቦታ እቲኣ ምስ በጽሐ እናረኣዮ ሓለፈ። ንሱ እውን እንዳረኣዮ፣ ከም ዘይረኣዮ እኳ ፕረተንድ ከይገብር እንዳረኣዮ፣ ከላ እስኻ ወዲቕካ እንዲኻ፣ መጥፍእ ግዜ ኢኻ ኢልዎ። እሺ፣ እዚኦም ላዕሊ እዮም በቲ ሶሳይቲ። ኦኬ። ሓደ ሳምራዊ ሓሊፉ መገዲ ግና ናብኡ መጺኡ ምስ ረኣዮ ከዓ ደንገጸሉ። ደንገጸሉ፣ ደንገጸሉ። ተቓለልና ዘለና ሕጂ ዝግብኦ ኣይኮነን፣ እሱ ኣይኮነን ሰሪቕዎ፣ ግን ደንገጸሉ። ሳምራዊ ትፈልጥዎም ኢኹም፣ ሳምራውያን ትሒቶም እዮም ዝረኣዩ። እሺ። ናብኡ ቀሪቡ ኣቑሳሉ ሰፈፈሉ፣ ዘይትን ወይንን ኣፍሰሰሉ፣ ኣብ ኣድጊ ኣወጢሑ እውን ናብ ማሕደር ኣጋይሽ ወሲዱ ኣለዮ። ርኢኹም ሕጂ ከምቲ እቲ ሙሉእ መልሲ ዝመለሾ፣ እዚ ኸዓ ሙሉእ ድንጋጸ ርእዩ። እንታይ ገይሩ መጀመርያ? ጸጉሩ እንቂጹ፣ ነቲ ደም ኣንቂጹ፣ እንታይ ገይሩ መልሹ? ዘይትን ወይንን ኣፍሲሱ። ዘይቲ እዩ ዝነበረ ሽዑ ፈርስት ኤድ ገይሩ፣ እንደገና ኸዓ ናብ ሆቴል ወሲድዎ። That's not enough። ንቐጽል። ኣብቲ ሆቴል ምስ ኣተዉ ኸዓ እንታይ ከም ዝገብር? ንጽብሒቱ ድማ 2 ዲናር ኣውጺኡ ነቲ ሓላው ማሕደር ኣጋይሽ ሃቦ እሞ፣ ተኸናኸኖ፣ ንዑ ኢልካ ዘጥፋእካዮ ዘበለ ምስ ተመለስኩ ክፈድየካ እየ በሎ። ብኻልእ ኣዘራርባ ኣውፅእ ኣቢሉ ሂዝ ክረዲት ካርድ ካብ ሞ ኢልዎ። በዚ ናይ ሎም ኣዘራርባ ደጥፍኦ ኩሉ ናብቲ ናተይ ክረዲት ካርድ ቻርጅ ግበሮ ኢልዎ። ደጥፍኦ ኩሉ ምእንቱ ኢልካ ደጥፋእካዮ charge it to me, I'm going to pay it ኢልዎ። ኣይገርምን? ሓላፍ መገዲ እዩ እዚ፣ ሳምራዊ እዩ፣ ጠቅም ኣይኮነን። ግን እንታይ ተንኪፍዎ መስለኩም? ደንጊጹ። እዚ ዘይተፈልጠ ሰብ፣ he was the image of Christ truly and truly። እሱ እዩ ዝነበረ። እሺ ንቐጽል። ኦኬ። ነቲ ኣብ ኢድ ከተር ዝወደቐስ እንታይ? ነቲ ኣብ ኢድ ከተር ዝወደቐ ካብዞም ሰለስተስ ብጻይ ዝኾነ ኣየናይ እዩ ኢሉ መለ። ረመምበር እታ ፈርስት ኮሽን እንታይ እያ? ብጻየይ መን እዩ? መን እዩ? ክርስቶስ እንታይ ይብሎ ኣሎ ሕጂ? ካብዞም ሰለስተ መን እዩ ብጻዩ? ካህን፣ መን እዩ እቲ ሓደ? ለዋዊ። ለዋዊ። እቲ መጨረሻ ኸ? ሳምራዊ። ሳምራዊ። ካብዞም ሰለስተ እዚኦም ኣየናይ እዩ ብጻዩ ኢሉ? ኣየናይ እዩ ብጻይ ዝኾኖ? ሕጂ እዚ ባዕሉ ክምልሽ እቲ ሊቅ እንታይ ኢሉ? ንሱ ድማ እቲ ምሕረት ዝገበረሉ በለ። የሱስ ከዓ ኪድ ንስኻ እውን ከምኡ ግበር በሎ። ንስኻ እውን ብጻይ ኩን። ብጻይ ክትከውን እንታይ ክትገብር ኣለካ? ምሕረት ግበር፣ ደንግጽ ኢልዎ። ንስኻ እውን ከምኡ ግበር። Go ahead፣ ኪድ፣ ደንግጽ ኢሉ። ኮፍ ኢልካ ተሓተትካ። ሽዑ እንታይ ኢሉ እቲ ሃብታም ሰብኣይ? ንኺድ ንቐጽል እሞ። ንሱ ክኸይድ ከሎ ድማ ከደ ናብ ሓንቲ ዓዲ ኣተወ። እሺ፣ ወሳኝ ንግበር። ኣብቲ ካልእ ቨርሽንስ ማለት ብኻልእ ኣዘራርባ እሱ ሃምብልድ እዩ ኮይኑ። ሃምብልድ ኮይኑ፣ እቶም ዘይጠቕሙ ሰባት ሓጊዞም፣ እቲ ምድንጋጽ መንፈስ ኩሉ ነቲ መምህር ክስታይ ገይርዎ። ስለዚ ከምቲ እዚ ሊቅ ዝበሎ ብምሉእ ልብና፣ ብምሉእ ነፍስና፣ ብምሉእ ሓይልና፣ ብምሉእ ሓሳብና ንኣምላኽ ክንእዘዞ ይግባእ። ንብጻይና ከዓ ከምኡ እቲ ምድንጋጽ ዝበሎ ማለት እዩ። እዚ ሊቅ እዩ ብዘይጎደሎ መሊኡ። በዚ ንግሆ እዚ ሕጂ እንታይ ክንመሃር ንኽእል? I could go forever። መዓት ፔጅስ ኣለኒ፣ ግን ምንባብ ቀለም ጥራይ ህይወት ኣይከውን ይኸውን ድዩ? It doesn't translate it። ሕጂ how do I change እዩ እቲ ሕቶ። ኣነ ከመይ ኢለ ይልውጥ? ብንእሽተይ ነገር ኢኻ ትልውጥ። ብንእሽተይ ነገር ኢኻ ትልውጥ። ብንእሽተይ ነገር እየ ዝልውጥ። ኣተሓሳስባና ኩሉ ግዜ ከምቲ ክርስቶስ ህያው ዝገበረለይ፣ ከምቲ ክርስቶስ ምሕረት ዝገበረለይ፣ ዝደንገጸልና እሞ ዝመጸ ናብዚ፣ ንሕና እውን ናቱ ኢሜጅ ክህልወና ኣለዎ። እዚ ዘማራይ ክብል ጸኒሑ፣ ይድንግጸለይ እዩ። ንበይነይ ኣይኮንኩን። Just feels bad for me። ይስምዖ እዩ። ስለዚ ክርስቶስ ክንከውን እሞ ዝመፁ ሰባት ምእንቲ ክፀንሑ ቤተ ክርስቲያናት ኣብ ኩለን፣ ኣማኑኤል ቸርች ጥራይ ኣይኮንኩ ዝብል ዘሎ፣ ኣብ ኩለን እቲ ክርስቲያን ደንጋፂ ክኸውን ኣለዎ። እቲ ጋሻ ዝመፀ ኣብዚኣ ከይትደፍእ፣ ኣብዚኣ ከምዚኣ ከይትገብር፣ ኣብዚኣ ጥራይ እንድሕር ኮይኑ ዝሰምዕ፣ እሱሲ ኣብ ቤት ትምህርቲ ትሰምዖ፣ ኣብ ስራሕ ትሰምዖ፣ ኣብ ካልእ መዕረፊ ቦታታት፣ ኣብ እንዳ ሻሂ ትሰምዖ ቋንቋ እዩ። ኣይኮነን ዶ? ኣብ ቤተ ክርስቲያን እንታይ ክትሰምዕ ኣለካ? ዝድንግፁ ሰባት። ፍልጠት ኣብ ቤተ ክርስቲያን ኣይኮነን ዘሎ፣ ኣብ ደገ ዘለዉ መዓት ፍልጠት ኣለዉ። ከምዚ ክብሎ ዝጸናሕኩ ከም ሰብኣይ ኣብዚ ዘድልየና ዘሎ ዝድንቁጹ ሰባት፣ ዝርሕርሑ ሰባት፣ ናይ ክርስቶስ ኢሜጅ ክኾኑ ዝኽእሉ ሰባት፣ ክልወጡ ዝኽእሉ ሰባት። Then people will stay. ክመጹ እዮም፣ ኣይወጹን እዮም። ዳሕራይ ንሶም ከዓ ክልወጡ እዮም፣ ደንገጽቲ ክኾኑ እዮም ከም ክርስቶስ። One by one ሽዑ ዓለም ትልወጥ ማለት ንክርስቶስ ትመስል። እቲ ክርስቶስ ኣብ ውሽጡ ዘይብሉ ሰብ ድንጋጸ የብሉን። ሓደ ሓደ ግዜ ክራይም ዝግበር ዶ በዚ ግዜ ዝሰምዕዎ ፈጺምካ ፈጺምካ ዝሰንብድ ቁርጽርጽ ኣቢሎም ኣረጊት ሰበይቲ ኣብ ገለ እትዮማ እንብብ። እንታይ ዓይነት ሰባት እዮም እዚኦም? ካብ እንስሳ ዘይሕሹ ትብል። ግን እንድሕር ድንጋጸ ናይ ክርስቶስ ዘይብልካ ንሱ ክትገብሮ ቀሊል እዩ። ኣይኮነን ዶ? ከመይ ዝመሰለ ሰብ እዩ ከምዚ ዝገብር? እዚ ደይሊ ደይሊ ንብሎ ኣለና። ግን ድንጋጼ ናይ ክርስቶስ ኣብ ልቡ ዘይብሉ ከምኡ ይገብር። እታ ኣዝማች ሓንሳእ ክንሰምዓ ኢና። ሽዑ ናይ መጨረሻ ንውድእ ኢና። 5 ደቂቕ ተሪፍና ኣሎ። 11 ደቂቕ ተሪፍና። እሺ፣ ኣብታ ኣዝማች ጥራይ እንተተኻኢሉ። ሸና መፀውን ከይድ ኢና። ክንበራበር እንተስ መስለኒ ወዲ ይሰይ። ኩሉ ናብ የሱሰይ ኣውድቖ ኣለኹ፣ ኣይድርብየንን ኣምላኸይ፣ ኣይኮነሉን ክርስኣይ። ኣነ ግና ሓልዮተይ ኩሉ ናብ የሱሰይ ኣውድቖ ኣለኹ፣ ኣይጥንጥነንን ኣምላኸይ፣ ኣይኮነሉን ክርስኣይ። ይሓልለይ፣ ይሓልለይ፣ ይድንግጸለይ፣ ይድንግጸለይ፣ ይሓልለይ፣ ይሓልለይ፣ ይድንግጸለይ፣ ይድንግጽ። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና፣ ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክነብር ኣብ ቤት ኣምላኸይ፣ ክነግር ደግነት የሱሰይ፣ ክነብር ኣብ ቤት ኣምላኸይ፣ ክነግር ደግነት የሱሰይ። ሃሌሉያ። ኣምላኸይ ኣዝዩ ደንጋጽ እዩ፣ ደርብዩኒ ኣይፈልጥን እዩ። ዙርያይ ኩሉ ተጸልመተኒ፣ ጸላእተይ እውን ተኸበቡኒ። ኣብ ልዕሊ እተን ዘለዓለማውያን ቀላጽም ኣምላኸይ እየ ዘለኹ። ኣይመውትን ክነብር እየ፣ ከም ኦም ኣውሊዕ ክልምልም እየ። ኣብ ልዕሊ እተን ዘለዓለማውያን ቀላጽም ኣምላኸይ እየ ዘለኹ። ኣይመውትን ክነብር እየ፣ ከም ኦም ኣውሊዕ ክልምልም እየ። ይሓልለይ፣ ይሓልለይ፣ ይድንግጸለይ፣ ይድንግጸለይ፣ ይሓልለይ፣ ይሓልለይ፣ ይድንግጸለይ፣ ይድንግጽ። እምበኣር ኣብ መጨረሻ ናብ ጸሎት መንፈስ ከለና እግዚኣብሔር ደንገጽትን ሓለይትን ክገብረና ንጸሊ። እግዚኣብሔር ብኣና ሰብ ክልውጥ፣ ብፍቕርና ሰባት ክግረሙ ንጸሊ። ኣነ ኣብ ኦሃዮ ከለኹ ይዝከረኒ፣ ሰብ ዝነበረሉ ግዜ ብዙሕ ኣይኮነን ኣብዛ ዓዲ። ኣብኡ ይቕመጥ ነይረ። ኣብ ኣስመራ ዩኒቨርሲቲ መምህረይ ዝነበረት ሓንቲ ድንግል ጓል ኒውዮርክ እያ። ከይደ ሰላም ኢለያ ነይረ። ደንጊጻ፣ "ከመይ ኮን ህሉ?" እንታይ ኢላ ሓሲባ? እዚ ወጻእተኛ ኣብ ማእከል እዞም ጸዓዱ ከመይ ኮን ህሉ? ከም ሰብ ዶ ቆጽርዎ ኣለዉ ኢላ ድቃስ ስኢና። መኪና ይዝውር ናይ ኣሪጋ እያ። 89 ዓመት ነይራ። ንዓይ ከይነገረትኒ ምሉእ ለይቲ ብባስ ወሲዳ። ባስ ሰሪራ ኣይትፈልጥን ኣብ ህይወታ። ምሉእ ለይቲ ባስ መጺኣ ንግሆ ኦሃዮ በጺሓ ካብ ኒውዮርክ። ትኺላ ናብቲ ዲፓርትመንት ከይዳ፣ ናብቲ ዓብዪ ዩኒቨርሲቲ ናይ 40 ናይ 50 ሽሕ፣ ናብቲ ዩኒቨርሲቲ ከይዳ ነቲ ዲፓርትመንት ሄድ ናይ ኬሚስትሪ ነጊራቶ። "ስማዕ፣ ከም ዝመሰለ ሰብ ዶ ትፈልጦ? ወ ኣብዚ ይመሃር፣ ናትና ሰራሕተኛ እዩ እውን ኣብዚ ተምሃሮ ይምህር።" "ጽቡቕ። ስኻ ኣበይ ትፈልጥዮ?" ገሪምዎ። ኣነ እሳ ጻዕዳ እያ፣ ኣነ ጸሊም እየ። ኣነ ኤርትራዊ፣ እሳ ኣሜሪካዊት እያ፣ ዘራኽብ የብልናን። "ኖ፣ ኖ፣ ኣነ በስመራ ከሎ ፈልጦ ነይረ። ሕጂ ንስኻትኩም ከይፈለጥኩም ከም ወጻእተኛ ትሪት ከይትገብርዎ፣ ዲስክሪሚኔት ከይትገብርዎ ክነግረኩም ብኣካል እየ መጺአ ነይረ። ብሰላም ኣብ ዓዱ ክነብር ዝኽእል ሰብ ዝነበረ እዩ። ካብቲ ክኾኖ ዝኽእል ንላዕሊ ገሚታ ትጸንሕ ነይሩ በስመራ" ኢላቶ ነቲ ዲፓርትመንት ሄድ፣ ፕረዚደንት ናይቲ ዩኒቨርሲቲ ምኾነ ኣይምኾንኩን ኣነ፣ ግን ንሳ ከምኡ ኢላቶ። "ስለዚ ሕድሪ ክብለኩም እየ መጺአ" ኢላቶ። እቲ ዲፓርትመንት ሄድ ዓይኑ ደም መሊኡ፣ "ካብ ኒውዮርክ ሲ you could have called us፣ ንምንታይ መጺእኺ?" ኢልዋ። "ካብዚ ዝዓቢ መልእኽቲ የብለይን፣ ምኽንያቱ ኣብ ልበይ ኮይኑ ኩሉ ግዜ እየ ዝድንግጸሉ። ምንብርካኸይን ምጽላየይን ስሊኡ እኹል ኣይኮነን" ኢላቶ። ሽዑ ኣነ ደንጉየ መጺአ፣ ሙሉእ መዓልቲ ብሓንሳእ ውዒልና። ምሸቱ ኩሉ ሰብ ይደልየኒ ኣብቲ ዲፓርትመንት። "ስኻ በቦትኡ ትኸይድ ኣለኻ፣ ምእንታኻ ግን ኣረጊት ሰበይቲ ደንጊጻ ትደልየካ ኣላ" ኢሎም። ሙሉእ ለይቲ ኸዓ መሊሻ ኣብኡ ክትሓድር ስለ ዘይትኽእል ነገር ድንግል፣ ሙሉእ ለይቲ ኸዓ ተመሊሳ ንቦታኣ ከይዳ። ምድንጋጽ ሙቭስ እዩ። እቲ ዲፓርትመንት ሄድ፣ "Don't worry, he will take care of himself፣ ንሱ ዋላ ሓንቲ የድልዮን" ኢልዋ፣ ክጸናናዕ ደልይዋ። ንዓይ ግና ክሳዕ ሕጂ እንታይ ኮይኑኒ መሲልኩም? ክሳዕ ሕጂ ትድንግጸለይ እያ፣ ትሓስበኒ እያ ይብል። መይታ እያ ሕጂ። ዳሕራይ መጨረሻ ነቲ ዛንታ መዕጸዊ ኣደይ እያ ኢለ ኣነ መጺኣትኒ። ዝነበራ ንብረት ብዙሕ ኣይኮነን ድንግል። እንካ ዝውረሶ ቦርሳ ኣስመራ ዝሃብዎ ገንዘብ ዘዋህለለቶ ገለመለ ማለት ምልክት እንካ ኢላ ሴሬሞኒያል ውሪሳትኒ ኸይዳ። ሰሙን ሰሙን ይድውለላ ነይረ። ምስ ኣረገት ኣነ ኸዓ ድንግጸላ። ምኽንያቱ እቲ ፍቕሪ ናታ ናባይ ስለ ዝሓልፍ ሰሙን ሰሙን ይድውለላ። ሽዑ ሓደ መዓልቲ ናይ ዓለም ነገር መፈጸምታ የብሉን። ኣሪጋ ኣእምሮኣ ኣስሒታ ክትርስዕ ጀሚራ። ሕጂ ኣነ ኸዓ ከምቲ ልማደይ ሽዑ ግዜ ክስታይ ኢኻ ትገብር ነይርካ ቀሪበ በዛ ቴሌፎን ክስታይ ቀሪበ ኮፍ ኢለ ንበይነይ ዘሎ ገዛ ድውል ኣብል። ሽዑ ጸዋዕለ ይብለን እንተለና ግን እንዳብ መጸት ትመጽእ ትዕለኒ ሰዓት ፍርቂ ሰዓት ንዕልል። ምጽእ ተበልኩ እታ ድንግል እሳ የላን ኢላኒ። ዋይ እንታይ ይበሃል ዝኸ ጸልማት ኢለ። መጨረሻ ግን ኢንሲስት ምስ ገበርኩ ኣነ ክዛረባ እየ ምስ በልኩዋ ነታ ሓላፊት ጸዊዓታ። ወ ብዛዕባኻ ንፈልጥ ኢና ኩሉ ግዜ ኣብ ጸሎት እያ ተቕርበካ ኢላትኒ። ግን ሕጂ ኣብ ማእኸል ክልቴኹም ዘሎ ፍቕሪ ብኡ ተተወደአ ይሓይሽ ኢላትኒ። ምኽንያቱ ንምንታይ ማለት ዝውዳእ ኢለ ኣብ ሰማይ ክንቅጽሎ ኢና። ንምንታይ ማለት እዩ ፍቕርና ዝውዳእ ኢለ። ምኽንያቱ she is not going to recognize you ኢላትኒ። I could feel እንዳነብዐት ከምኡ ከም ትብለኒ። ሓሲበ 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 I will take my chance ኢለ። ኣዛርበኒ I will take my chance። ካብ ከይተዛረብክዋ ፈሪሐ እንዳበልኩ ህይወተይ ዘሕልፍ ተዛሪበያ ኣይቀንዓንን ምባል ሕሸኒ ኢለ። Okay, your choice ኢላ ምርጫ ስልኪ ሂባታ። ሲስተር ሄለን እያ ትበሃል ነይራ ንጓለይ ዘውፃኹላ ሽም። ሲስተር ሄለን ኣም ጌብ ኢለ ከይበልኩ ከለኹ ባዕላ ጌብ ኢላትኒ። ፍቕሪ ንስሓተ ኣእምሮ እውን የንቀሳቕሶ እዩ። How are you doing? ኢላትኒ ተጸናኒዕኻ። እቲ ግዜ እቲ ካብኣ ዝደልዮ ነገር ኣይነበረን፣ ብጀካ እዛ ድምፂ እዚኣ፣ ድምፀይ ከተለልዮ። ኦፍኮርስ ካልኣይ ሳዕ ምስ ደወልኩ መይታ ኢሎምኒ። ግን ሽዑ ተሰናቢተ እየ። ስለዚ እንታይ ዝብል ምድንጋፅ ንኸውሒ እዩ ዘነቓንቕ። ምድንጋፅ ካብ ሰማያት መጺኻ ናብ መሬት ከም ትወርድ ይገብረካ። ምድንጋፅ ናይ ዘርኢ፣ ናይ ጾታ፣ ናይ ገለ ፍልልይ ኣይገብርን እዩ። ምድንጋፅ ምስ ክርስቶስ እዩ ዘምስለካ። ኣምላኽ ምሳኹም ይኹን።